شالوم شالوم بروخات أهواتي كما يكنيهم إغزيابير استمسغنيهم لومي قبل بي قويتا تقمت اللي قال نتو ما هوات نبس حيوم زبل كخوني مسايتون እግዚአብሔር ዝተመስገነ ይሁን ክብርና አምላክ ግብረ ሐዋርያት ምዕራፍ 15 ፍቅድ 36 ከምዚ ይብል ድህሪ ሃያሎ ማዓልቲ ጳውሎስ ንባርናባስ ነአ ንመለስሞ አብተን ቃል ጎይታ ዝማርናለን ዘበላ ከተማታት ነቶም አህዋት ንጽሐዮም ከበይሎም ከምዘለው ድማ ንርአዮም በሎ ይብል እግዚአብሔር ዝተመስገነ ይሁን ዝገርመኩም አብዙ ቦታ እዚ ሐዋርያ ጳውሎስ ምስባርናባስ ኮይኑ ነነዊህ ግዜ ወንጌል ከምዝ ሰበኹን ፈልጥና ሕጂ አብዙ ቦታ ዝንታይ ዝብል ድህርስ ተወሰነ ግዜ ድህርስ ተወሰነ ማዓልት አመታት ከና ንፍጻዮ ዳሃዮም ንፍለጥ ከመይ ከምዘለውን ንርአ ሐዋርያ ጳውሎስ ንርእሱ ዘአክል ሒዙ ንኻልኦት ከመቅል ዝተበገሰሰብ ንርእሱ እኹል ከም ዘለዎ ዘኣምን ንኻልኦት እውን ክመክል ዝማጣጠር ሰብ እዩ ብሩኻት ኣሕዋተይ ከምዚ ዓይነት ልቢ የድልየና ኩሉ ግዜ ንዓይ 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 ክፍወስ ክባረኽ ክኽፈተለይ እዚ ክልቀቐለይ እዚ ዘይኮነ ንኻልኦት ክለቅቕ ቻነል ክትከውን ክትክእል ኣለካ ንኻልኦት ናይ በረኸት ምንጪ ክትከውን ትሕቅንን ትማጣጠርን እንድሕር ኮይንካ እግዚአብሔር ዝተመስገነ ይሁን እግዚአብሔር ድማ ደግታቱን ይከፍተልካዩ ክፈተለይ ከይበልካዩ ይኸለኻ ንኻልኦት ከተህብት ምእንቲ ንኻልኦት ከተፀጉ ምእንቲ ደግታቱ ይከፍተልካዩ እግዚአብሔር ዝተመስገነ ይሁን ካልኣይ ቆሮንጦስ ምዕራፍ 9 ከም ኣብነት እንተዳሪእናዮ እግዚአብሔር ዝተመስገነ ይሁን ሽሕ እኳ ብዛዕባ ገንዘብ ዝዛረብ እንተኾነ እቲ ሓሳብ ግን ንኩሉ ነገር ይውክል እዩ አቡን ታይብል ካልአይ ቆሮንቶስ ምዕራፍ 9 ካፈድ 7 አምላክ ህጉስ ወሃቢው ዝፈቱሙ ነፍስ ወከፍ ብጓሂ ወይስ ብግድ ዘይኮነስ ከምት ብልቡ ዝህልኖ ይሃብ ከምት ትጽሑፍ ዘረወ ንድኻታትውን ሃበ ጽድቁ ንዘለዓለም ይነብር ዝብሎ አምላክ ከኣብ ምእንቲ ብኩሉ ኩሉ ሰዓት ዘአክል ኩሉ ህዝኩም ንሰናይ ግብሪ ኩሉ ጸብለል ክትብሉ ጸጋ ዘበለ አባኻትኩም ጸብለል ከብል ይከአሉ ግናኸ እቲ ንዘራኢ ዘርእን ምግብ ዝኸውን እንጌራ ዝእድል ንሱ ዘርዕኹም ክእድለኩምን ከበርክተልኩምን ንፍረ ጽድቁኹምን ከብቅሎ ይብል ስለዚ እግዚአብሔር ምእንቲ ክትመቅል ምእንቲ ደግታት ይኸፍተልካ ናይ ምጽንናዕ ቃል ኣብ ውሽጥኻ ይቐምጥ እዩ ናይ ሰላም ቃል ሰላም ንኣኻ ይኹን ትብሎ ደው ኢልካ ንሓደስ በርተ እግዚኣብሔር ቀረባዩ ትብሎ ብጎይታ ደስ ይበልካ ትብሎ ትጽልየሉ ብዛዕባ ፈውሲ ናይ ፈውሲ ውህበት ብኣኻ ክሃልፍ ጅምር ምክንያቱ እግዚኣብሔር ንሰናይ ዘበለ ንሰናይ ግብሪ ዘበለ ኩሉ ዝተዳለኹም ምእንቲ ክትኮኑ ጸጋኡ ጸብለል ከብለልኩም ይኽእል እዩ እዚ ሓደ ምስጢር እዩ ሓደ ጥበብ እዩ ኩሉ ግዜ ንኻልኦት ከም ትተርፍ እመን አሚንካውን በዚ ሐቀናዚ በዚ ጽቡቅ ሐቀናዚ ተንቀሳቀስ እግዚአብሔር ዝተመስገነ እዩ ምሳሌ 11 25 እንታይ ከም ዝብል ትፈልጡ ለጋስ ነፍሲ ኣዝያ ትጸግብ እቲ ዘርዊ ከዓ ንርእሱ ይረዊ ይብል ዋው ለጋስ ነፍሲ ኣዝያ ትጸግብ እቲ ዘርዊ ከዓ ንርእሱ ይረዊ ይብል ክብሪ ንመንፈስ ቅዱስ እዩ ክብርና ኣምላኽና ይኹን ስለዚ ንኸተርዊ ተዳሉ ንኻልኦት ሰባት ንኸተርዊ ተዳሉ ደው ኢልኪ ዘርዊ ነገር መትዓቢትና ክኾኑ ኽእል እዮም መማሃርትና ክኾኑ ኽእል እዮም ናብ ጎይታ ዝማሃርና ዝመራሕናዮም ሰባት ክኾኑ ኽእል እዮም ጎይታ ዘቐበልናዮም ሰባት ክኾኑ ኽእል እዮም ኮል ኤንድ ኮምፎርት ደም ኢን ጂሰስ ድሃዮም ንፍለጥ ደው ኢልና ኩሉ ግዜ ሓሓሊፍና
كم ذا عينت جزي هالونا إذا ناي جزي أبير لبيو وهبت والنابانا كسدد كسدد زجبريو برخت ناون كبزح زجبريو بالشم يسوس إذا مستير زبريه الكالو إذا منفساو سلت بريه الكالو ناي جزي أبير مسارح كين كالها نبزوحت نبرخت مخان جمير كالها أمين الكوسد بالشم يسوس أمين